ሰጊረዮ ዘይትኽእል ዝመስል ተሒሰዮ ዘይተሓሰ ዝመስል ኣምላኽ ነይሩ ኩሉ ኩነታተይ ኣሳሊኒ ከይተፈለየ ካባይ ካብቲ በላ ኢብል እያውፅኡ ኣጥጊበዋ ነፍሰይ ብልውሃቱ እምበርዶኸ ክውፃእ ኢለ ከቢድ ኩነታት ልበይ ዘስግአ ርእያ ሂድ ትልዑል ኣምላኸይ ካብቲ ጉድጓድ ከተናግፍ ነፍሰይ እሙን እዩ እቲ ኣነ ዘለኹ ቀረባዩ ፀዊዕዮ ዘይምእማነይ ዘይደረሶ ክረድኣኒ ናይ ዓድቶ ብርቲኡኒ ብብርታእዩ ኣጥሚቑኒ ከም ወርቂ ኮልዑ ኣብ ዝረገጽክዎም ቦታታት ጌሩኒዩ ምኽንያት ንበረኸት ኣብ በሪኽ ቦታውን ኣውፂኡ ኣክሲኡኒ ብስልጣን ናይ ስሙ ኣምላኸይሲ ኣምላኽ ኩሉ እዩ መናሎም ዘይሰግድ ንኽብሩ ዝፀውዓኒ ንሱ ካብ ኮነ ኣይዕግትን ጌና ክቕፅል ከባይ ዝበልፅ ሃብቲ የብሉን ርእይዎ ኢሉኒ ኣይመንወንን ብኽብሩ ከፂሩ ንዙርያይ ይወሳስኸሉ ንዕቤተይ